ኣብ ሃገረ ጋና ሚኒስተር ፋይናንስ እታ ሃገር ብዝፈጸሞ ብልሽውና ተሃዳኒ ተባሂሉ ተኣዊጁ ምህላው ተገሊጹ። ሚኒስተር ፋይናንስ ጋና ነበር ኬን ኦፎሪ ኣታ ኣብ መንግስቲ ኣብ ዝነበረሉ እዋን ኣብ ዝተፈላለየ ጉዳያት ብልሽውና ተሳቲፉ ብዝብል ክስታት እዩ ኣኽበርቲ ሕጊ ጋና ኣብ ትሕቲ ቀይዲ ንኽኣቱ ተሃዳኒ ኢሎም ኣዊጆሞ ዘለዉ። ኦፎሪ ኣታ ካብ ምርመራታት ንምህዳም ካብ ጋና ከም ዝወፀን ንምምላስ ኩሉ ኣድላይ ስጉምታት ከም ዝውሰድን ድማ ዓቃቢ ሕጊ ጋና ሓቢሩ ኣሎ። እዚ ሓደ እዋን ብደረጃ ሚኒስተር ዝለዓለ ስልጣን ሚኒስትሪ ፋይናንስ እታ ሃገር ሒዙ ዝነበረ ኦፎሪ ኣታ ብጀካቲ ንመንግስቲ ፋይናንሳዊ ክሳራ ዘስዓበሉ ብልሽውና ኣብታ ብ400 ሚልዮን ዶላር ንኽትህነጽ መደብ ተታሒዙ ዝነበረ ሃገራዊ ካቴድራል ናይታ ሃገር እውን ኣብ ምጥፍፋእ ከባቢ 58 ሚልዮን ዶላር ኢድ ነይርዎ ተባሂሉ እዩ ተኸሲሱ ዘሎ። ኦፎሪ ኣታ ብዛዕባ እዚ ክስታት ዝኾነ መግለጺ ዘይሃበ ዘሎ ኮይኑ፣ ጠበቓታቱ ግን ንሕክምና ኣብ ወጻኢ ሃገር ኣሎ ብምባል እዮም ግብረ መልሲ ሂቦም ዘለዉ። ይኹን እምበር ዓቃቢ ሕጊ እታ ሃገር ኣብ ዝሃለወ ይሃሎ ኣብ ትሕቲ ቀይዲ ኣትዩ ናብታ ሃገር ክምለስ ኣለዎ ብምባል ተሃዳኒ ኣዊጅዎ ኣሎ። ዓቃቢ ሕጊ እታ ሃገር ነዚ ዝኣወጀ ጠበቓ ናይዚ ሚኒስተር ፋይናንስ ነበር ተወካሊኡ ካብ ጋና ኣብ ወርሒ 1 ምስ ወፀ ናብታ ሃገር ብድልየቱ ክምለስ መደብ ከም ዘይብሉን ሓሚሙ ኣብ ወጻኢ ይሕከም ምህላውን ድሕሪ ምግላጽ እዩ። በዚ ኸዓ ዓቃቢ ሕጊ እታ ሃገር ነቲ ሚኒስተር ፋይናንስ ነበር ኦፎሪ ኣታ ኣብ ዝርዝር ተደለይቲ ውልቀ ሰባት ናይታ ሃገር ከም ዝኣቱ ገይሩ ዝርከብ። ኦፎሪ ኣታ ካብ 2017 ክሳብ 2024 ን7 ዓመታት ሚኒስተር ፋይናንስ ኮይኑ ዝሰርሐ ሓደ ካብ ላዕለዎት ሰበ ስልጣን እታ ሃገር እዩ ነይሩ። ኣብ ዝሓለፈ ወርሒ 12 እቲ ንሱ ኣባሉ ዝኾነ ሃገራዊ ዴሞክራሲያዊ ባይቶ ዝበሃል ሰልፊ ተሳዒሩ ካብ ስልጣን ኣብ ዝተኣለየሉ እዋን ብዙሕ ከይጸንሐ ድሕሪ ወርሒ እዩ ካብታ ሃገር ኣብ ወጻኢ ሃገራት ክሕከም እየ ብምባል ዝወፀ። ሓድሽ ፕሬዚደንት ጋና ጆን ማሃማ ኣብ ዝሓለፈ ወርሒ 1 ስልጣን ድሕሪ ምሓዙ ኣብ ዝተፈጸመ ብልሽውና መጠነ ሰፊሕ መርመራ ክጅምር ትእዛዝ ዘመሓላለፈ ኮይኑ፣ እታ ነዚ ናይ ብልሽውና መርመራታት እትገብር ዘላ ቆይማ ዘላ ኮሚተ ኸዓ ክሳብ 200 ዝበጽሕ ምስ ብልሽውና ዝተሓሓዝ ክስታት መጺዋ ከም ዘሎን ብድምር ድማ ክሳብ 20 ቢልዮን ዶላር ተጠፋፊኡ ክኸውን ከም ዝኽእል ግምታት ከም ዘሎ ይግለጽ ኣሎ። እስራኤል ብሓማስ ጅሆ ዝተታሕዘ ዜጋታታ ክሳብ ቀዳም እንተዘይተለቒቖም ወተሃደራዊ ስርሒታታ ኣብ ቃዛ ክትጅምሮ ከም እትኽእል ኣጠንቂቓ። ነዚ ስዒቡ እስራኤላውያንን ፍልስጤማውያንን እቲ ነቓፊ ስምምዕ ምቁራጽ ተኹሲ በቲ እናዓበየ ዝኸይድ ዘሎ ወጥሪ ከይፈርስ ዘለዎም ስግኣት ገሊጾም ኣለዉ። እቲ ምቁራጽ ተጻብኦ ካብ 19 ጥሪ 2025 ተግባራዊ ካብ ዝኸውን ንድሓር ምልውዋጥ ጅሆ ንእሱራትን ዝተገብረ ኮይኑ፣ ሕጂ ግን እቲ ምቁራጽ ተኹሲ ከይጠሓስ እዩ ስግኣታት ሓዲሩ ዘሎ። ሓማስ እስራኤል ንውዕላት ናይቲ ን3 ሰሙን ዝጸንሐ ስምምዕ ምቁራጽ ተኹሲ ጥሒሳቶ ብምባል ተወሳኺ ምልክታ ክሳብ ዝወሃብ ጅሆ ዝሓዞም ናጻ ከም ዘይሰድድ ይገልጽ ዘሎ ኮይኑ፣ ቀዳማይ ሚኒስተር እስራኤል ቢንያሚን ነታንያሁ ድማ መጠንቀቕታ ኣመሓላሊፉ ኣሎ። እዚ ኣብ መንጎ እስራኤልን ሓማስን ዘሎ ናይ ምቁራጽ ተኹሲ ስምምዕ ንኸይጠሓስ በቶም መንጎኛታት እውን ጻዕሪ ይግበር ኣሎ እዩ ዝበሃል። ሓደ ላዕለዋይ በዓል ስልጣን ግብጺ ኣብ ዝሃቦ ሓበሬታ፣ ዞባዊ መንጎኛታት ዝኾኑ ግብጽን ቀጠርን እቲ ስምምዕ ምቁራጽ ተኹሲ ንምውሓስ ዲፕሎማስያዊ ጻዕርታት ይሕይላ ከም ዘለዋ ሓቢሩ ኣሎ። ሓደ በዓል ስልጣን ሓማስ ብወገኑ ነዚ ሕጂ ዘሎ ቅልውላው ንምግታእ ሓደ ላዕለዋይ ልኡኽ ሓማስ ንዘተ ናብ ርእሰ ከተማ ግብጺ ካይሮ ኣትዩ ኣሎ ክብል ገሊጹ እዩ። ንሱ ጉጅልኡ ንውዕል እቲ ስምምዕ ሙሉእ ተወፋይነት ከም ዘለዎ ደጊሙ ገሊጹ። ኣብ ጀርመን ከተማ ሙኒክ መራሕቲ ሃገራትን ላዕለዎት ሰበ ስልጣን ዝተፈላለየ ሃገራትን ዝሳተፍዎ ናይ ጸጥታ ኮንፈረንስ ንምክያድ ምድላው ኣብ ዝግበረሉ ዘሎ እዋን፣ ሓደ ውልቀ ሰብ ናብ እኩብ ህዝቢ ብናህሪ ብመኪና ብምእታው 20 ሰባት ከም ዘቑሰለ ተገሊጹ። ኣብ ሙኒክ ጀርመን ሓደ መራሒ መኪና ናብ እኩባት ሰባት ብናህሪ ብምዝዋር እዩ ብውሕዱ 20 ሰባት ኣቑሲሉ ዘሎ። እዚ ኮነ ኢልካ ተፈጺሙ ዝበሃል ዘሎ መጥቃዕቲ ከተማ ንሙኒክ ጽባሕ ዓርቢ ንፕሬዚደንት ዩክሬን ቮሎዲሚር ዘለንስክን ምክትል ፕሬዚደንት ኣሜሪካ ጄ ዲ ቫንስን ዝርከብዎም መራሕቲ ሃገራት ንምእንጋድ ጸጥታ ናይታ ከተማ ኣብ ዝሒለሉ ዘሎ እዋን እዩ እዚ ሓደጋ ዘጋጥም ዘሎ። ፖሊስ ንመራሒ እታ መኪና ኣብ ትሕቲ ቀይዲ ከእትዎ እንከሎ፣ እቲ ሓደጋ ኸኣ ብኸመይ እዩ ፈጺምዎ ብዛዕባ ዝምልከት ዝርዝር ሓበሬታ ኣይዘርግሐን ኣሎ። ይኹን እምበር ብመሰረት ዝተፈላለያ ማዕከናት ዜና ዘርጊሐንኦ ዘለዎ ሓበሬታ፣ እቲ ነዚ ተግባር ፈጺሙ ዘሎ ውልቀ ሰብ ወዲ 24 ዓመት ኣፍጋኒስታናዊ ስደተኛ ከም ዝኾነን ቅድሚ ሕጂ ብዝተፈላለየ በደላት ኣብ ትሕቲ ቁጽጽር ከምኡ ድማ ምክትታል ፖሊስ ኣትዩ ከም ዝፈልጥን ነዚ ሕጂ ልዕሊ 20 ሰባት ኣቑሲሉ ዘሎ ተግባር ምርጋጽ ብመኪና ድሕሪ ምፍጻሙ ድማ ብቐጥታ ኣብ ትሕቲ ቁጽጽር ፖሊስ ከም ዝኣተወ እዩ ተሓቢሩ ዘሎ። ኤርትራ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ንትካል ረድኤት ኣሜሪካ ዝኾነ ዩኤስኤይድ ንኽቋረጽ ዝወሰዶ ውሳነ መሪር ፈውሲ ብምባል ብሓጎስ ከም ዝተቐበለቶ ዘርኢ ግብረ መልሲ ሂባ። ኤርትራ ኣብቲ ብመንገዲ ጋዜጣ ኣውፂኣቶ ዘላ ነዚ ናይ ትራምፕ ውሳነታት ዝምልከት መግለጺ ቃል ብቓሉ ከምዚ እዩ ዝብል። ምልሶት ፕሬዚደንት ትራምፕ ሰረተ ኣልቦ ትጽቢት ፈጢሩ ጉንዖ ንምርካብን ኣቓልቦ ንምስሓብን ዝጸንሐ ሸበድበድ ብኣንክሮ ተዓዚብና ኣለና። ብኣንጻሩ ዓለምና ዘይተለምደ ፕሬዚደንታዊ ትእዛዛት ትሰምዕ ኣላ። ሓደ ካብኡ ናይ ብልሽዋትን ገበነኛታትን ትካል ብዝብል መንደራግሕ ዘለፋ ዩኤስኤይድ ንግዚኡ ክዕጾ ምውሳን እዩ። እዚ መርድእ እዚ ንሓያሎ ብነስዒ ወይ ኢንጀክሽን ዝወሳወሱ መንግስታት ስቓይ ኣህዛብ ዝዋኒኖም ገናዞን ካብኦም ዝድረሩ ሸርሻሮ ሜድያን ኣባህሪሩ ኣሎ። ድኻታት ሃለቑ ዝብል ዋይ ዋይታ ድማ ከብዲ ዝበልዕ ስእሊ ኣሰንዩ ዓውትኡ ወሲኹ። እዚ ጫውጫው እዚ ዘርመሞ ሓደ ካብ መራሕቲ ኣፍሪቃ ነበር፣ ኣሜሪካ እኮ ሃገርኩም ኣይኮነትን፣ ለምለም መሬት ኣለኩም፣ ኣፍሪኹም ነብስኹም ርድኡ ክብል ገኒሑ። ክወሓጥ ዘለዎ መሪር ፈውስ እዩ። ልዑላውነት መግቢ ዘየረጋገጸ ልዑላውነት ኣለኒ ክብል ኣይክእልን ይብል ቱኒዝያዊ ፕሮፌሰር ስነ ቁጠባ ፋይድ ከቡብ። ሃበኒ ህበይ ይገብር፣ ካብ ሰብ ዝደሊ ከም ሳእኒ ይበሊ ፍሉጥ ምስላና እዩ። ንጭዋ ባህልን ህርኩትናን ህዝብና ዝገልጽ ድማ እዩ። እቲ ህቡብ መትከል ህዝባዊ ግንባር ርእሰ ምርኮሳ ሓድሽ ምህዞ ዘይኮነ፣ እዚ ክቡር ባህሊ እዚ ዝስረት እዩ። ርእሰ ምርኮሳ ሕልናዊ ደገፍ ምጽያን ማለት ኣይኮነን። ንኣኻሊ ደጋፍን ሽርክነትን መርሓባ፣ ብኣንጻሩ ንመልመሲ ዓቕሚ፣ መዐለሚ ብልሽውና፣ መጋበርያ ሽርሒ፣ ኮታ እኩይ ዛዕባ ንዝተሓንገጠ ትካቦ ይፍትሓላ ምባል እዩ። ካብ እዋናት ሓደ ቅንያት ንህዝቢ ኤርትራ እኽሊ ተመጢሉ መንግስቲ ምቕባል ኣብዩ ተባሂሉ ዛዕባ ገናዞን የዋሃት ቲፎዞን ኮይኑ ምቕናዩ ኣይርስዕን። ህዝቢ ኤርትራ ብቕኑዕ ሕልና ዝዝግፎ ባቡ ወትሩ ርሑው እዩ። ሽዑ ግን ነቲ ኣጓሙጃዊ ረድኤት ክብረት ይሃበልና፣ ከብድና ምዕንጋል ኣይጸገምናን ኢሉ መሊስዎ። ስለምንታይ? ሎሚ እንታይነት ናይዞም ትካላት ንኹሉ ተነጊርዎ ስለ ዘሎ መልሲ ኣብኡ ኣሎ ብምባል ኤርትራ ነቲ ዶናልድ ትራምፕ ንዩኤስኤይድ ንምዕጻው ዝወሰዶ ውሳነ መሪር ፈውሲ ብምባል ብሓጎስ ከም ዝተቐበለቶ ዘስምዕ መግለጺ እያ ሂባ ዘላ። ቦርድ ምርጫ ኢትዮጵያ ህወሓት ኣብ ውሽጢ ብሕጊ ዝተኣዘዘሉ እዋን ሓፈሻዊ ጉባኤ ከካይድ ብዘይምኽኣሉ ንሰለስተ ኣዋርሕ ካብ ፖለቲካዊ ምንቅስቓስ ኣጊዱ። ቦርድ ምርጫ ኢትዮጵያ ኣውፂእዎ ኣብ ዘሎ ዕላዊ መግለጺ ህወሓት ኣብ ዝተዋህቦ ግዜ ሓፈሻዊ ጉባኤ ከካይድ ብዘይምኽኣሉ ካብ ፖለቲካዊ ምንቅስቓስ ንሰለስተ ኣዋርሕ ኣጊደ ኣለኹ ክብል እንከሎ፣ ኣብቲ ንሰለስተ ኣዋርሕ ካብ ፖለቲካዊ ምንቅስቓስ ተኣጊዱ ዘለወሉ እዋን ድማ ህወሓት መእረምታ እንተዘይወሲዱ ጠቕሊሉ ነቲ ውድብ ካብ ምዝገባ ክስርዞ ከም ዝኽእል እውን ኣጠንቂቑ ኣሎ። ቦርድ ምርጫ ኢትዮጵያ ሎሚ ኣብ ዘውፅኦ መግለጺ ህወሓት ብ9 ነሓሰ 2024 ብፍሉይ ደጊሙ ኣብ መዝገብ ካብ ሰፈር ንድሓር ኣብ ውሽጢ ሽዱሽተ ኣዋርሕ ሓፈሻዊ ጉባኤ ከካይድ ከም ዝግደድ ተገሊጹሉ እኳ እንተነበረ፣ ከምኡ ግን ኣይገበረን። እቲ ውድብ ዝመሓደረሉ ሕግታት ከጽድቕ፣ መሪሕነቱ ክመርጽን ሰነዳቱ ምስቲ ኣዋጅ ከሰማምዕ ትጽቢት ይግበር ነይሩ። ብተወሳኺ ቅድሚ ጉባኤ ምግባሩ ቅድሚ 21 መዓልቲ ንቦርድ ከፍልጥ ነይርዎ። ህወሓት ግን ነዚ ኣይገበረን። ስለዚ ንሰለስተ ኣዋርሕ ካብ ዝኾነ ፖለቲካዊ ምንቅስቓስ ተኣጊዱ ኣሎ ድሕሪ ምባል፣ ኣብዚ ተኣጊድሉ ዘሎ ሰለስተ ኣዋርሕ ድማ መእረምታ ክገብር እንተዘይኮይኑ ግን ጠቕሊሉ ካብቲ ኣብ ትሕቲ ፍሉይ ኩነታት ናብ መዝገብ ኣትይዎ ዘሎ ክወፅእ ከም ዝኽእል ኣጠንቂቑ ኣሎ። ብመሰረት መግለጺ ቦርድ ምርጫ ኢትዮጵያ፣ ህወሓት ክሳብ ዕለት 10 ለካቲት 2025 እዩ ጉባኤ ከካይድ ዕድል ተዋሂብዎ ጸኒሑ። ህወሓት ግን ነቲ ቦርድ ምርጫ ኢትዮጵያ ተቐባልነት ዘይነበሮ፣ ከምኡ ድማ ንከም ጌታቸው ረዳ ዝኣመሰሉ ላዕለዎት ኣባላቱ ካብ ስልጣኖም ዝኣለየ ጉባኤ ኣካይደ እየ ብምባሉ፣ ነዚ ዝተዋህቦ ናይ ግዜ ገደብ ዕሽሽ ኢልዎ እዩ ጸኒሑ። ቦርድ ምርጫ ኢትዮጵያ ከኣ በዚ እዩ ሕጂ ንሰለስተ ኣዋርሕ ካብ ፖለቲካዊ ምንቅስቓስ ኣጊድዎ ዘሎ። እዚ እገዳ ክለዓለሉ ዝኽእል መንገድታት ብዝምልከት ድማ ቦርድ ምርጫ ኢትዮጵያ ህወሓት ሕግታት እንተ ደኣ ተኸቲሉ፣ ከምኡ እውን እቲ ዝድለ ጉባኤ ንምክያድ ዝገብሮ ዘሎ ምድላዋት ኣመልኪቱ ንቦርድ ምርጫ ኢትዮጵያ ብወግዒ እንተሓቢሩ፣ እቲ እገዳ ክለዓል ይኽእል እዩ እውን ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።